ኩላትካ። ኣነስ እኳ፣ ኣነ ግን እኳ እንታይ ድዩ መሲልክ፣ ኣብዚ እቲ ዝያዳ ከዓ ናይ ጀርመን ስለ ዝፈልጥ እሱ፣ ያ ክሕግዘኩም መሲልኒ፣ ተረዲእኽኒ? ግን ድሓን ኤጋል እንድሕር ስዒብኩም እኳ ክሳብ ሕጂ እኳ ክንዲኡ እኳ ጭራሽ ኣይሃብኩኹምን ኣለኹ። ከምዚ ክስታዩ ምሽ ኣለኩም። እንድሕር እቲ ዘሎ ተጠቒምኩምሉ ርኤ፣ ኦይ ተባራቢሮም እዮም ሕጂ ስኒ ክምለሶም እየ ክብል እየ። ወላ ሓደ ፀገም የብለይን፣ ምሳኹም ኣለኹ እኳ። ኤኒወይ ሕጂ ናብቲ ናትና ንእተው ሞኒ። ኦኬ፣ እንታይ እዩ ማኪና እዚ ብላብላ ዝፈልጦ እስከ ሓደ ሓደ ግበሩ። ብላብላ ብኣምሆይ ሓፃር፣ ሕጂ ብኣምሆይ ሓቲት እስከ ቪድዮ ስርሕልና ኢልና ሓደ ብላብላ ከዓ ናይ ኩሉ ሙሉእ ኤውሮጳ ስለ ዝኾነት ክሰርሓ ደልየ። ሓደ ሓደ ግበሩ፣ ብዙሓት ትኾኑ ኢኹም። ብላብላ ሓደ ሓደ፣ ኣብ ሓደ ሓደ ግበሩ ወይ ክልተ እስከ ግበሩ እቲኦም ዘይትፈልጥዋ።